ዜና ካብ ኢትዮጵያ በዓሉ አብጀመሮ ኩናት ተሳዒሩ ቁሸታትን ከተማታትን ለቂቁ ዘሃድም ዘሎ ሰራዊት ብልጽግና አብ ከተማታት ወልድያን ደሴን ሰዓት እቶእቶ ብምእዋጅ ምንቅስቃስ ህዝቢ ኣዝዩ ሓፂርዎ ከም ዘሎ ሓበሬታታት ተመልኪቶም ስርዓት ብልጽግና ስዕረቱ ብመጠኑ ንምሽፋን ነዚ ምልክታታት ብሃገራዊ ቴሌቭዥን ዘይኮነ ብኤፍኤም ሬድዮታት እዩ ዝገብሮ ዘሎ ምንጭታት ዓደም ሓራ ሰራዊት ትግራይ ካብ ወልድያ ሒደት ኪሎ ሜትራት ርሒቑ ከም ዝርከብ ኣብ ዝገልጽሉ ዘለዉ እዋን ምታሕቲ ታሕቲ ቆቦ ተመሊስናያ እናበለ መዳናገሪ ወረይ ዝርግሕ ምህላው እውን ተሓቢሩ እዚ ከምዚ ኢሉ ከሎ ሰራሕተኛታትን መምህራንን ዩኒቨርሲቲ ከተማ ወልድያ ተመሃሮኦም ራሕሪሖም ብኣውቶቡሳት ናብ ኣዲስ ኣበባ ገጾም ክኸዱ ከለዉ ተመሃሮ ግን ባልጅኦም እናጐተቱ ብጥልመት ናይቲ ስርዓትን ሰራሕተኛታቱን እናማረሩ ብእግሮም ካብታ ከተማ ክወፁ ይረኣዩ ዩኒቨርሲቲ መኪና እንግዲህ ተማሃሮንም ጥሎ ነው የሚሄደው የራሱን ሰራተኞች ይዞ እንግዲህ እንደዚህ ነው የሚያደርጉት ተማሪው በእግሩ መንገድ ጀምሯል መኪኖቹ ደግሞ ሰራተኛቸውን ይዘው እየተጓዙ መሃል ወገን ኩሎም ክልላቱ ብመንገድ ምምሕዳራቶም ህወሓት ሰላም ተሓሲሙ ውግእ ከፊቱልና ኢሎም ናይ ኩነነ መግለፂ ከም ዘውፅኡ ብምግባር ህዝቢ እንዳታለለ ንምልዕዓል ክደፋፍእ ከም ዝዋዕለ እውን ተፈሊጡ መራኸቢታት ስርዓት ብልጽግና ዘካይዶ ዘሎ ፕሮፖጋንዳ እቲ ስርዓት ኣብ ልዕሊ መሪሕነትን ህዝብን ትግራይ ማዕረ ማዕረ እቲ ኩናት ከካይዶ ዘሎ ዝርዝራዊ ናይ ፕሮፖጋንዳ ስራሕ እንታይ ክኸውን ከም ዘለዎ ኣቐዲሙ ካብ ዘዳለዎ ንድፊ ብምውካስ እዩ ዘሰላስሎ ዘሎ እቲ ዝርዝራዊ ሰነድ ኣብ ኢድና እውን ስለ ዘሎ እቶም ሓሶታትን ቃላቶምን ከይተረፈ ካብቲ ንድፊ ተቐዲሖም ከም ዘለዎ ይዝውተሩ ብምህላዎም ባህርያት እቲ መንግስቲ ከም ስሙ ብልጽግና ዘይኮነ ብዕልግና ምዃኑ መሊሱ ዘረጋግጽ እዩ በዚ ኮይኑ በቲ እቲ ሰላም ተሓሲሙ ኩናት ዝጀመረ ስርዓት ብልጽግና ዝሕዞን ዝጭብጦን ጠፊእዎ ነገራት ሕንፍሽፍሽ ኢልዎ ከም ዘሎ ተግባራቱ የንጸባርቕ